ናይ ኣማኢት ሚልዮን ትካላት ዘለዎ ዘካይዱ ሰባት ኮይኖም ጸኒሖምን ማለት እዩ። እቲ ተኽእሎታት ኣሎ። ኣብ በዓል ኣንጎላ ከምኡ፣ ኣብ ደቡብ ኣፍሪቃ፣ ኣብቲ ኣብ ኣፍሪቃ ብፍላይ ክኾን ከሎ፣ ኣብቲ ሳልሳይ ዓለምሲ እንተሰሪሕና፣ ነእምሮና እንተተጠቒምናሉ፣ ለይትን መዓልትን ከየዕረፍና እንተጽዒርና፣ ኤርትራውያን ክዕወቱ ኣዝዩ ልዑል ተኽእሎ ኣለዎም። እቲ ኣብ ምዕራብ ግን ነቶም ኣብኡ ዘለዉ ዋላ እዩ ዝቃለሶም እቲ ስርዓት፣ ነቶም ደቂ ዓዲ ዋላ እዩ ዝቃለሶም። እንታይ እዩ እቲ ምኽንያት ከምኡ ዝኸውን ዘሎ ኸዓ? እቲ ቁጠባዊ ስርዓት ኣብኡ ዘሎ ጠዝዩ እዩ፣ ሳቹሬት ኮይኑ እዩ። ከምዚ ስፒኞ ኣምጺኻ ማይ ዝደፋእካሉ ናይ መወዳእታስ ክፈስስ ዝጅምር፣ እቲ ቁጠባ መሊኡ ሲ ክኣሊ እዩ ዝጅምር ዘሎ እቲ ቁጠባ ኣብኡ ዘሎ። ሕጂ ኣብ ካናዳ ከድካ ምናልባት ኣብ ሓደ ቦታ እንድሕር እንዳ ክዳውንቲ ከፊትካ፣ ካብተን ኣብኡ ዘለዋ ክዳውንቲ ዝሸጣ ትካላት ኢኻ ዓማዊል ትሰርቕ ዘለኻ ማለት እዩ። ኣብ ኡጋንዳ መጽየ ኣብ ርሕቕ ዝበለት ንእሽተይ ከተማ ገለ ትካል ክኸፍት ከለኹ ግን ነቶም ሰባት እየ ናብ ቀረብኦም የቕልለሎም ኣለኹ። ካብ ኔው ክዕድጉ ዝግብኦም ሲ ይቐርበሎም ኣሎ። የሕስረሎም ከኣ ኣለኹ ጥቖም ስለ ዝመጸ። ጠርኒፈ ጽዒነ ስለ ዝወስዶ ዘለኹ ማለት እዩ። ሕጂ ኣብ ኣፍሪቃ ክኸውን ከሎ ትሰርሖ ገና ብሕጂ ን30 40 ዓመት ዝቕጽል፣ ኣብ ገሊኡ ኸኣ ምናልባት ን100 ዓመት እውን ክቕጽል ይኽእል እዩ፣ ምስቲ ብዝሒ ህዝበንን ድኽነተን እተን ሃገራት ክፉት ሳቹሬት ዘይኮነ፣ ዘይመልአ ጋግ ኣሎ ናይ ቁጠባ። እወ። ናይ ብሓቂ ከዓ ካብ ልቦም ኮይኑ ከዓ ስራሕ ተሸጊሮም እንዳደለዩ ከዓ ዝሰኣኑ እውን ኣለዉ እዮም። ሕጂ ኣነ ከም ኣብዚ ዓዲ ዝፀንሐ ሰብ እንታይ ምመኸርኩ መሲልካ ቢኒ ሓወይ? ኦፍኮርስ ስራሕ ሽግር ኣሎ እንዲ፣ ስራሕ ከዓኒ ሰራሕተኛ ተሸጊሮም ከዓ ብጣዕሚ ሃይሊ ዝደልዩ ዓድታት ከተማታት ከዓ ኣለዉ። ርሕቕ ርሕቕ ዝበሉ ማለት እዩ። ብዙሕ ኢሚግራንት ኮሚኒቲ ዘይኣትዉ ዘይብሉ። ሕጂ ኣብ ንሕና ኦፍኮርስ ቨሪ ሰግሪጌትድ ኮሚኒቲ ኢና ክብለካስ፣ ከምዚ ናህና ኢና ንደሊ፣ ወላ እውን በቲ ኔጌቲቭ ኣስፔክት እንድሕር ክዛረብ ኮይነ ደፊረ፣ ኣብ ካናዳ ኮይናስ ከም ኣፍሪቃ ክንነብር ንደሊ ኢና ብዙሕ ግዜ። ሕጂ እቲ ባህልኻ ምግዳፍ ኣይኮነን፣ እቲ መንነትካ ምግዳፍ ኣይኮነን። ንሱ ከም ዘለዎ ኮይኑ ግን ከዓ ነቲ ሓድሽ ዓዲ መፂኻዮ ዘለኻ ከዓ እንታይ እዩ፣ እንታይ ዓይነት ሲስተም እዩ ዘለዎ፣ እንታይ ዓይነት ሕብረተሰብ እዩ፣ እንታይ ዓይነት ቋንቋ ማለት ንዑ ኢኻ ክትፈልጥ ክትመሃር። እዚስ ናይቲ ኢንዲቪጁዋል ሓላፍነት እዩ፣ ናይቲ ነፍሲ ወከፍሲ ሓላፍነት እዩ ማለት እዩ። ግዴታና ኢኻ ንዓና ክሕሸና ማለት እዩ። ሕጂ እዚ ግን ኣይኮናን ንሕና ንገብር። ኢንስቴድ በቃ ነቲ ከም ኣፍሪቃ ክንነብር ኢና ንደሊ ወይ እውን ኣብ ሕሉፍ ካልኣይ ቀፂለ ስመይ ኤፍሬም ተስፋይ ገብረ ማርያም ይበሃል። ኣብ ካናዳ ን6 ዓመት ተቐሚጠ ማለት እዩ። ብቐፂለ ናይ ድኳን ሓበሻ ኣለኒ፣ እንዳ ስጋ እውን ኣለኒ፣ እንዳ ክዳውንቲ ከዓ ማለት እዩ። ከምኡ ከምቲ በልካ ዝገለፅካ ከዓ መኻይን እውን የካረ ማለት ናይ ንብረት መጓዓዓዚ። So ኣነ ሓደ ካብቲ ዝገርመኒ ናትካ ወዲ ኣሜሪካ ዓርከይ እንታይ እዩ እቲ ቀንዲ ማለት እዩ፣ ኣብ 6 ዓመት ጌርካ ኣለካ ኣብዚ ካናዳ ወይ ድማ ትሕቲ 6 ዓመት ጌርካ ኣለካ ማለት እዩ። ኣብ 6 ዓመት ቢዝነስ ከተውፅእ ወይ ድማ ናተይ ትብሎ ትካል ከተውፅእ ቀሊል ኣይኮነን። መቸም ሓድሽ ሰብ መፅዩ ማለት እዩ ክገብር ማለት እዩ። ዘሎ ዘረባ ግን ብኸመይ ኢኻ ነዚ ነገር እዚ ክውን ክገብር ክኢልካ? ቅድሚ ሕጂ ዝነበረካ ድዩ ወይሲ ሓድሽ ሕጂ ዝመፀ እዩ? መጀመርያ ሓደ ሰብ ወይ ርእሱ ወይ ኢዱ ክሕውስ ኣለዎ ኣብቲ ዝሓስቦ ቢዝነስ ማለት እዩ። ሕጂ ኣነ ሳርቶ፣ እቲ ሳርቶ ንባዕሉ ንቢዝነስ ንክኸፍት ደፋፊእኒ ማለት እዩ። እንዳ ሳርቶ ናይ ክዳውንቲ እንዳ ክዳውንቲ ማለት እዩ። ምክንያቱ ኢደይ ስለ ዝሕውሰሉ እንዳ ክዳውንቲ ከፊተ እታ ገዛ፣ ብድሕሪ ድማ ናይ ሓበሻ ወሲኸሉ ማለት እዩ። ብድሕሪኡ ከዓ ብድሕሪ 2 ዓመት ከዓ እንዳ ስጋ ከዓ ብዙሕ ፃዕሪ፣ ሓቂ ዘረባት እንዳ ስጋ ብጣዕሚ ብዙሕ ሽግር ወሲደ፣ ብዙሕ መሰናክላት ሓሊፈ ማለት እዩ። ዝኾነ ግን ኣብ 2 ዓመት ሰሊጣ ኦረዲ ስራሕና ጀሚርና፣ ኣምላኽ ይመስገን ከዓ ፅቡቅ ይሰርሕ ኣለኹ ማለት እዩ። So ኣብ ባርነቢ ኣብቲ ድኳን ናይ ሓበሻ ዘለካ ናትካ፣ ኣብቲ ናይ ክዳውንቲ፣ ከምኡ ሕጂ እንዳ ስጋ ኣዲኻ ጌርካ ኣሎ ውሽጡ። ሕጂ እንዳ ስጋ ኣብ ዓድና ኖርማል ነገር እዩ። እንዳ ስጋ ክበሃል ከሎ ወይ ኖርማል ክኸውን ይኽእል እዩ። ኣብዚ ዓዲ ግን I think ብዙሕ ፕሮሲጀር ኣለዎ፣ ብዙሕ ወረቃቅቲ ናይ ሄልዝ ዶ ናይ ገለመለ ኣሎ ማለት እዩ። እዚ ነገራት እዚ ክውን ክትገብሮ ወይ ድማ